ትከታተልዎ ዘለኹም ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ? ብምቕጻል ናይ ሎሚ ትሕዝቶና ብዛዕባ ስነ ጥበብን ካልእ ሞያን ዝደርብ ትሕዝቶ ክህልወና እዩ። እዚ ጽምዲት ሞያ እዚ ድማ ክንድህስሶ ኢና። ጋሻና ጸሓፊ፣ ደራሲ፣ ገጣሚ፣ ከምኡ ድማ መሃዝን ተመራማርን እዩ። ዛጊት ክልተ መጽሓፍቲ ናብ ኣንበብቲ ኣቕሪቡ ኣሎ። ዕዳጋ ፍቕርን ዘይተደፍረት መገድን ዝብላ። ብዘይካዚ ከም ኣባል ሚድያ ሃማማተኤ ብምዃን ድማ ኣብ ሬድዮ፣ ጋዜጣን ከምኡ ድማ ማሕበራዊ ሚድያን ይነጥፍ። ኣብ መጽሔታት ድማ ተኸታታሊ ዓንቀጻት የዳሉ። ሞይኡን ትምህርቱን ከኣ ምስ ምህንድስና ኮምፒውተር እዩ። ኣብዚ ዓውዲ እዚ ድማ ሓደ ካብቶም ኣማዕበልቲ ኣፕሊኬሽናት ወይ ድማ መሳለጥያ እንብሎም ናውቲ እዩ። ኣብ ዝተፈላለዩ ውድድራት እውን ተሳቲፉ ዝተዓወተ እዩ። ምስ ሓያለ ጉጅለን ብውልቅን ድማ ኣብዚ ዓውዲ እዚ ይነጥፍ ኣሎ። ጋሻና ሚካኤል በርሀ እዩ። ሚካኤል በርሀ፣ ከምዚ ኣቐድም ኣቢለ ክጠቕሶ ዝጸናሕኩ፣ ቀጻሊ ብስርሑን ብኣስተዋጽኦን እዩ ዝፍለጥ። ናይ ሎሚ ትኹረትና ድማ ነዚ ክልተ ኣርእስታት ክድምር እዩ። ምክትታልኩም ዕድም። ፈለማ፣ ምናልባት ክልቲኡ ከነሕውሶ ኢና። ስነ ጥበብን እቲ ሳይንሳዊ ምህዞን እንብሎ ወይ ድማ እቲ ናይ ሓበሬታ ቴክኖሎጂ ኢልና ንገልጾ። ፈለማ ግን እቲ ናብ ሕጂ እውን ናብቲ ዝዓብለለ ስራሕ ክንከዶ ምእንቲ ኣብቲ ቁልዕነትካ ዝነበረ ዝተበገስካሉ እዋን፣ ክሳብ ማእባእታ ዝበጻሕካሉ እቲ ናይ ስነ ጥበብ ተመክሮኻ እንታይ ይመስል ነይሩ? ኦኬ፣ ብመጀመርያ፣ ንዓይ ኣኽቢርካ ብምዕዳምካ ተስፋኣለም ኣዝየ የመስግን። ብምቕጻል እቲ ናይ ስነ ጥበባዊ ስራሓት ካብቲ ቁልዕነትካ ዝጅምር ነገር እዩ። ሕጂ ኣብቲ ቁልዕነተይ ከለኹ፣ ብፍላይ ኣብቲ ራብዓይ ሓሙሻይ፣ ድመስለካ ነገራት ስኢልካ ተሓናጥጥ ትጅምር ገለ። ግን ካብቶም ቀንዲ ናብ ከምኡ ዝጸለውኒ ኩነታት ነይሮም እዮም። ኣብቲ ክስታይ ሕጂ ኣነ ኣብ ገደለ ዝበሃል ኣብ ንኡስ ዞባ ደቀምሓረ ዝርከብ ዓዲ እየ ዓብየ። ኣብኡ ኣጋጣሚ ወተሃደራት ነይሮም ኣብቲ ቦታ ማለት እዩ። ሕጂ ዘይርስዖ ኣቦ ዓምራ ድበሃል ነይሩ። ጋዜጠኛ፣ ፍሉጥ ጋዜጠኛን ስነ ጥበባውን እዩ። መጺኡ ኣብ ዝተፈላለዩ ኣጋጣሚታት ናይ ጽምብላት፣ 24 ጉንበት፣ 20 ሰነ፣ ዝተፈላለዩ ካልኦት መሰነዶታት የካይዱ ነይሮም። ብጣዕሚ መሳጢ ዝኾነ ስነ ጥበባዊ ስርሓት ከም ግጥሚ፣ ካልእ ነገራት ይቐርብ ነይሩ። ብጣዕሚ እየ ዝምሰጥ ነይረ ኣብቲ ኩነታት። ደሓር ድኳን እውን ስለ ዝነበረትና ብቐረባ ንዕኡ ንኹሎም ክፈልጦም ዕድል ረኺበ ነይረ። ብፍላይ ንኣቦ ኣምራ ድማ ኣብኡ እየ ዝፈልጦ። ጥቡቕ ዝኾነ ርክባት ንገብር ነይርና፣ ዕላላት ንገብር ነይርና። ብኡ ተመሲጠ እየ እቲ ናይ ስነ ጥበባዊ ስርሓተይ ኣሃዱ ኢለዮ ማለት እዩ። ኣብቲ እዋናት ከኣ ዓበይቲ ውድድራት ከኣ ይካየዱ ነይሮም። ብፍላይ ናይ መባእታ፣ ናይ ካልእ ነገራት ውድድራት ይካየዱ ነይሮም እዮም። እሱ እውን ካብቶም ደፋእቲ ረቋሕታት ክኾኑ ይኽእሉ እዮም ኢለ ይሓስብ። ብፍላይ ኣብ ሓምሻይ ክፍሊ ከለኹ ናይ ንኡስ ዞባ ብግጥሚ ቀዳማይ ወፅየ ነይረ። እንታይ ትብል ትሕዝቶኣ ነይሩ? ሽሮ እያ ትብል። ሽሮ እዚ ናይ ኩላትና ናይ መግብና። ሕጂ እቲ ኣብኡ ዝነበረ ብዙሕ ደገፋት ነይሩ እዩ። ግን ብንእሽተይ ከለኹ ኣብኡ ምዕዋተይ ካብቶም ደፋእቲ ረቋሕቲ ነይሮም ኢለ ይሓስብ። ቀሊል ነገር እውን ኣይመስለና ኣብቲ ንእሽተይ ዕድሜኻ ማለት እዩ። ከምዚ እንዳበለ እቲ እንታይ ሽሞና እቲ ናይ ስነ ጥበባዊ ጉዕዘይ ዝጅምር ማለት እዩ። እወ፣ እቲ ምናልባት ሕጂ ብ1962 ኢኻ ተወሊድካ። እዋ። ሕጂ ኣብ 30 ዓመትካ ኢኻ ቃለ መሕትት ዝገብረልካ ዘለኹ። ቅድሚ ናብ ኮሌጅ ምእታውካ፣ ብፍላይ ከኣ ናብ ናይ ሳዋ ጻንሖትካን ናይ ስነ ጥበብ ተመክሮኻን ከ ከመይ ቀጺሉ? ድሕሪኡ፣ ብፍላይ እቲ ጁኒየር እንዳኸድካ እንዳዓበኻ ገለ ክትኸይድ ከለኻ፣ ብፍላይ እቲ ጽቡቕ ነገሩ እቲ ናይ ቤት ትምህርታት ካብቲ ባህላዊ ንጥፈታት ኣይኣልየካን እዩ ማለት እዩ። ኣይኣልየካን እዩ። ምኽንያቱ መዓልቲ ወለዲ ይመጽእ፣ ዝተፈላለዩ ናይ 20 ሰነ፣ 24 ጉንበት ገለ ብዙሕ ንጥፈታት ይካየድ እዩ። ኣብቲ ንጥፈታት ድማ ቀጻሊ ብንእስ ዝበላ ጉጅለታት እንዳተጠርነፍና ንሰርሕ፣ ብዙሕ ንጥፈታት ነካይድ ነርና። ጁኒየር ቀጺሉ ብድራማ ትሳተፍ፣ ብግጥሚ ትሳተፍ፣ ውድድራት እውን ማዕረ ማዕሪኡ ናይ ቅነ ተማሃሮ ተባሂሉ ዓበይቲ ውድድራት ይካየድ ነይሩ። ከምኡ እንዳበለ ክሳብ ናይ ሃይ ስኩል ይኸይድ ነይሩ ማለት እዩ። ሃይ ስኩል ከዓ ብዝዓበየ መልክዑ ይኸይድ። ምክንያቱ ኣብዚ ናይ ኣስመራ ምስ መጻኹ ብዙሓት ውድድራት ይካየዱ ነይሮም እዮም። ብደረጃ ማእከላይ፣ ካልኣይ ደረጃታት ማለት እዩ። ኣብኡ ኣብ ብዙሕ ውድድራት ተዓዊተ ነይረ። ኣብ ርእሲኡ ናይ ቤት ትምህርትና እውን ዝተፈላለዩ ድራማታት ይሰርሕ ነይረ ማለት እዩ። ስቲል እቲ ከምኡ ዓይነት ንጥፈታት ኣይተቋረፀን፣ እንዳቐፀልክዎ ከይደ። ክሳብ ሳዋ እውን ቀፂሉ። ኣብ ሳዋ ጉጅለታት ምስረታ ነይረን ብክፍለ ሰራዊታት። ዝተፈላለዩ ውድድራት ብምክንያት 24 ጉበት፣ 20 ሰነ ገለ እውን ይካየድ ነይሩ። ዝከረኒ ናይ፣ ኣይ ቲንክ፣ ናይ 24 ጉንበት፣ ብምክንያት 24 ጉንበት እያ መስለኒ ሓንቲ ውድድር ተኻይዳ ነይራ። ናይ ክፍለ ሰራዊትና መበል ሳልሳይ ዝወፃኹላ ዝክር ኣብ ሳዋ ማለት እዩ። ብጉጅለ ባህሊ እውን ተጠርኒፍና ናይ ብርጌድ ገለ እንዳሰራሕና ንኸይድ ነርና። ሽዑ ብመዓስከር ደረጃ እውን ኣብ ሓፂር ዛንታ ዘተኮረ ውድድር ተሳቲፍና። ካብቶም ቶፕ 10 ኮይነ ተሸሊመ። ካብቶም ቀዳሞት 10። 10 ኮይነ ተሸሊመ ነይረ። እዚ ገለ ካብቲ ክስታይ እዋ ዝክሮ እየ። ካብቶም መዳልያ ተሸሊሞም ናብ ኮሌጅ ዝኣተዉ ኢኻ። ተደይተጋጊዮም 3.6 ኢኻ ሒዝካ ኣቲኻ። ኦኬ፣ ስለምንታይ ሕጂ ምስ ናይ ስነ ጥበብ ዝተኣሳሰር ሞያ ዘይመረፅካ ወይ ድማ ዓውዲ? ክስታይ ክኸውን ይኽእል እዩ ማለት እቲ እንታይ ኢለ እየ ድሓስብ ነይረ፣ እቲ ስነ ጥበብ ተውህቦ እዩ፣ ዝገድፈኒ እውን ኮይኑ ኣይስምዓንን። ኣብ ትምህርቲ እውን እግደስ ነይረ። ካብ ቁልዕነተይ ኣትሒዘ ቀጻሊ ብልጫታት እንዳወሰድኩ እየ መፅየ። ሕጂ እቲ ተወሳኺ ክኾነኒ ማለትሲ ተውህቦ ስለ ዝኾነሲ ናበይ ከይከደኒ ዝዓይነቱ እዩ መስለኒ። ተወሳኺ ሞያ እንተወሰኽኩላ ከዓ ሲ ንህይወት ዝያዳ ኣማራፂ ረኽበላ ዶ ይኸውን ገለ ኢልካ ትሓስብ። ኣብ ርእሲኡ እቲ ነጥቢ ዘምፃናሉ እውን ዝዓበየ ዕድላት ንረኽበሉ ዕድላት ዝፈጥረልካ እዩ እውን ነይሩ። ብኡ መንፅር ከዓ እቲ ናብ ኮሌጅ ኣትየ ናይ ምህንድስና ዓውዲ ወይ ከዓ ናይ ኮምፒውተር ምህንድስና ዓውዲ ከፅንዕ መሪፀ ማለት እዩ። መሪፅካ። ሕራይ፣ እቲ ናይ ስነ ጥበብ እውን ኣይገደፍካን። ኣብኡ ክለባት ኣቑምኩም፣ ብንጥፈት እውን ትዋስኡ ነይርኩም፣ ዝተፈላለየ ውድድራት እውን ናይ ላዕለዎት ትካላት ይካየድ ነይሩ እዩ። እቲ ናይ ምድራስ ሓሳብ ዝብል ናብ መፅሓፍ እውን ኣብኡ እንዲኻ ተበጊስካ። እንታይ እዩ ደሪኽካ? ተምሃራይ ኮንካ ከዓ ዘሎ ግድላት ከ እንታይ ነይሩ? እቲ ፅቡቕ ነገሩ ናይ ኮሌጅ በሎ ናይ ሳዋ በሎ ጥርኑፍ ሓይሊ እዩ ዘሎ። ካብ ዝተፈላለዩ ቦታታት መፂኻ ዝተፈላለየ ኣረኣእያታት ዘለካ፣ ዝተፈላለየ ዝንባሌታት ዘለካ ኢኻ ትእከብ። ከምቲ ናትካ ዝንባለ ዘለዎ ከዓ ትረክብ፣ ዝያዳ ከዓ እንዳዓሞቕካን እንዳዓበኻን ትመፅእ ማለት እዩ። ብዓቢኡ ከዓ እቲ ናይ ኣካይዳ ናይ ካሪክለም ናትና ከዓ ዝያዳ ዝሕግዘካ እንታይ እዩ? ተወሳኽቲ ኮ-ካሪኩላር ኣክቲቪቲስ ዝበሃልሲ የዕብየካ እዩ። ስቲል ከም እቲ ናይ ማእከላይ ደረጃ፣ ናይ ካልኣይ ደረጃ ዝነበረ ዝተፈላለዩ ንጥፈታት እውን ኣብ ኮሌጅ ቀፂሉ እዩ። ብዝዓበየ ደረጃ ከማን ኢንተር ኮሌጅ ዝበሃል ፌስቲቫል ነይረና፣ ዓቢ ፌስቲቫል። እቲ ፌስቲቫል ኣብ መንጎ ኮሌጃት ዝግበር ውድድራት እዩ። እዚ ውድድር ዓመት ዓመት ዝካየድ ስለ ዝነበረ፣ ኣብቲ ስነ ጥበባዊ ስራሓትና ንኸይንገድፎ ዝያዳ ክንደፍኣሉ ዝደረኸና ኮይኑ ይስምዓኒ። ኣብ ዝተፈላለዩ ውድድራት፣ ንኣብነት ኣብ ዓዲ ቀይሕ ዝነበረ ሳልሳይ ሃገራዊ ፌስቲቫል ላዕለዎት ትካላት ትምህርቲ ኣብ ዝነበረሉ ተወዳዲረ ብሓፂር ዛንታ ቀዳማይ፣ ብድራማ ከዓ ሳልሳይ። ኣክቹሊ እታ ድራማስ ኣነ ዝደረስኳን ዝኣለኽዋን እያ ነይራ ማለት እዩ። ድሕሪኡ ኣብ ማይ ነፍሒ ኣብ ዝተኻየደ ቶፕ 10 ኣትየ ነይረ። ድሕሪኡ ኣብ ሓሙሻይ ኣብ ሓመልማሎ ኣብ ዝተኻየደ ብግጥሚ ካልኣይ ወፅየ። ድሓር ኣብ ዩኒቨርሲቲ ኣስመራ ኣብ ዝተኻየደ ድማ ብሓፂር ዛንታ ካልኣይ ክወፅእ ከለኹ ብድራማ ከዓ ሳልሳይ ወፅየ። ብጣዕሚ ኣዝዩ ኣገዳሲ እዩ ነይሩ። ምክንያቱ ምስ ብዙሓት ሰባት እዩ ዘላለየካ። ንዓቕምኻ ክትፍትሸሉ ክትብርብረሉ ዝሕግዘካ ባይታ ብምዃኑ ኣዝዩ ኣገዳሲ ነይሩ እዩ። ኦፍ ኮርስ እቲ ትምህርቲ ኣሎ፣ ይዋጣጠካ እዩ፣ ብዙሕ ነገራት ኣለካ። ግን ማዕረ ማዕሪኡ ኣብቲ ስነ ጥበብ ሰጒምና ንኽንቅጽልሲ ካብቶም ዝደረኹና እዩ። ብዙሕ ዝኽርታት ኣለና። ቅዱስ ውድድር እውን ኣሎ። ቅዱስ ውድድር ኣሎ። ሓድሕድ ምብህሃል፣ መሳቱኻ ከዓ ብዙሓት ነይሮም ኢኻ። ብዙሕ ነገራት ነይሩ። ስለምንታይ ዕዳጋ ፍቕሪ ኢልካያ? ብናትካ ኣረዳድኣ ዕዳጋ ፍቕሪ ክትብል ከለኻ ወይ ድማ ፍቕርን ዕዳጋን ነጺልካ እውን ክትሪኦ ከለኻ እንታይ ትቦ? ትሕዝቶኣ ከዓ ሞዛይካዊ ማለት እዩ። ዝተፈላለየ ዝተዛነቐ እዩ ነይሩ እሞ ስለምንታይ ኢኻ ብኸምኡ ክትከውን መሪጽካ? ከምዚ ዝበልኩኻ እቲ ናይ ኣብ ኮሌጃት ኮለና ዝግበር ዝነበረ ውድድራት ብዙሕ ነገራት እዩ ዘርእየካ። እቲ ቅዱስ ውድድር ኣሎ፣ ብዙሕ ነገራት እዩ ዘሎ። ሕጂ እዛ ዕዳጋ ፍቕሪ ካብዘን ኣብዚ ኢንተር ኮሌጅ ዝተዓወትክወን ስርሓት ዘጠቓለለት፣ ካልኦት ኣብ ዝተፈላለዩ እዋናት ዝፀሓፍክዎ ዘካተተት መፅሓፍ እያ። ስለምንታይ ዕዳጋ ፍቕሪ? ዕዳጋ ፍቕሪ ሓንቲ ካብተን ኣብታ መፅሓፍ ዘለዋ ሓፂር ዛንታ እያ። ኣብ መበል ሻድሻይ፣ I think፣ እወ፣ ካልኣይ ደረጃ ኮይና ዝተዓወተት እያ። ሓደ እፈትዋ፣ ከም ስርሒሲ እፈትዋ። ካልኣይ ነቲ መፅሓፍ ትውክለለይ ኢለ ሓሲበ ማለት እዩ። እዛ መፅሓፍ መብዛሕትኦም ሰለስተ ዓይነት ነገራት እያ ኣካቲታ ዘላ። ግጥምታት ኣለዋ፣ ሓፂር ዛንታ ኣለዋ፣ ዓንቀፃት ኣለዋ። እቲ ዓንቀፃት ዝተኸታተለ ዓንቀፅ እዩ ማለት ሓደ ጠባይ ዘለዎ ዝተኻተተ እዩ። መብዛሕትኦም ኣብቲ ውሽጣዊ ድህሰሳ ዘተኮሩ ስለ ዝኾኑ፣ ብትሕዝቶ ተመሳሰልቲ ስለ ዝኾኑ ክጥርንፎም እየ መሪፀ ማለት እዩ። ምስ ምንታይ ንልክዖ ዝያዳ መፅናዕቲ የድልዮ። ግን እቲ ዝተፈላለዩ ቀዲመ ዝሰራሕኮም ስራሓት ኣብኡ ብምክታት ንህዝቢ እቲ ዘለኒ ነገር ከካፍል ካብ ዝብል ሓሳብ እዩ ተበጊሱ ማለት እዩ። ፅቡቕ። ኣብ መፅሄት ይኹን ኣብ ጋዜጣ፣ ብፍላይ ኣብ ሬድዮ ከዓ ብዛዕባ ምስጢር ዓወት፣ ምስጢር ዕዉታት ሰባት፣ መገዲ ዓወት፣ ነዚ ከም ዝኣመሰለ ማእከል ዝገበሩ ሓሳባት ትፅሕፍ ኢኻ። እስከ ንባዕሉ ምስጢር ዓወት እንታይ እዩ? እንታይ እዩ ንዓኻ ብመረዳእታኻ? ሕጂ ምስ ናትና ኣተሓሳስባ ከዓ ክሪኦ ከለኹ ወይ ድማ እንተረኣኻለይ ከመይ ትርድኦን ከመይ ትገልጾን? እዋ፣ ብናተይ መረዳእታ ንዓይ ዓወት ሓደ ዕላማ ትሕዝ፣ ይንኣስ ይዕበ ምስቲ ናትካ ድሌታት ዝተበገሰ ሓደ ዕላማ ትሕንፅፅ ኢኻ። ነቲ ዕላማ ንክትበፅሕ ትሓልፎም መንገድታት ከ ኣለዉ፣ ብድሆታት ኣለዉ፣ ካልእ ነገራት ኣለዉ፣ ብዙሓት ነገራት ኣለዉ። ነዞም ኣብ መንገድኻ ዘጋጥሙኻ ብድሆታት ብፅንዓት፣ ብዲሲፕሊን ሓሊፍካ ኣብቲ ተሊምካዮ ዘለኻ ቦታ ክትበፅሕ ከለኻ እዩ። ብሓፈሻ ምስጢር ዓወት ንዓይ መጀመርያ ንፁር ዝኾነ ዕላማ ምሕንፃፅ ክኸውን ከሎ፣ ንዕኡ ንምትግባር ብሓይሊ ዲሲፕሊን ጌርካ ክትሰርሕ ምኽኣል ኮይኑ ይስምዓኒ ንዓይ ማለት እዩ። ብሕፅር ዝበለ። ኣራይ፣ ፅቡቕ። ከነሽርፎ ተኾይንና ከዓ። እወ፣ ናብታ ካልኣይቲ መፅሓፍካ እውን ክሰግር። ምኽንያቱ እዚኣ ቀዳመይቲ ናትካ ፈጠራዊ ኣተሓሳስባ ዘስፈረት እያ። ካልኣይቲ ዘይተደፍረት መገዲ ግን ትርጉማዊ ዕዮ እያ። ሓደ ስለምንታይ ናብ ትርጉም ኬድካ? ካልኣይ ከዓ ነዛ መፅሓፍ እዚኣ ብምንታይ መስፈርቲ ኢኻ መሪፅካያ? ኣገባብ ኣተረጓጉማኻ ኸ ከመይ ነይሩ? እዛ መፅሓፍ፣ ሓደ እቲ መፅሓፍቲ ሲ ምስጠካ ከም ዝምሻ ኣሎ። ምትርጓም፣ ንምንታይ ናብ ምትርጉም ከይደ ኢለ ክሓስብ ከለኹ ዋላ ሕጂ ሓደ ነገር ሲ እቲ ኣነ ዘስተማቐርክዎ ነቲ ኣነ ከስተማቕሮ ዝኸኣልኩ ነገር ከስተማቕሮ ዘይክበቕዐ ሰብ ንኸካፍሎ ዝብል ሓሳብ እዩ እቲ መበገሲ ንዓይ ማለት እዩ። እዛ መፅሓፍ ቅድም ሽዑ ብዙሕ ኣየስተውዓልኩላን መስለኒ። ኣብ ኮሌጅ ካልኣይ ዓመት ገለ ከለኹ ኣንቢበያ ነይረ። ብዙሕ ስታይ ኣይገበርኩን። ደሓር ግን ሰባት ክደጋግምዋ፣ ኣገዳስነታ ክዛረቡ፣ ገለ እንዳመፁ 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 ክኸዱ ከሎ ኩሉ ግዜ ኣብ ኣእምሮይ ትመላለሰኒ ነይራ። እዚ ናይ ኮሮና ቅድመይ መምፅኡ ሓደ ዓርከይ ፊሊሞን ዝበሃል መሳርሕተይ ብተደጋጋሚ ነዛ መጽሓፍ ይገልጸለይ፣ ከምዚኣ ኣገዳሲት እያ ገለ ደፋፊእኒ፣ ዳርጋ ከምዚ ርእያ ትርጉማ ገለ እንዳበለ ደፋፊእኒ። ዝገርመካ ምስ ኣንበብኩዋ ቅድም እንተኾይነ ደየስተውዓልኩሉ ብዙሕ ብልጫታት ርእየላ። ንዓናሲ ንሓደ ነገር ኣጠማምታና ብምቕያር ዝተፈለየ ኣጠማምታ ብምሓዝ ኣብ ህይወት ዕዉታት ክንከውን ተኽእለና ኢለ ብምሕሳብ ንዓይሱ ከምኡ ቀይራትኒ እያ። ብብዙሕ ነገራት ንዓይ ብውልቀይ ጽልዋታት ፈጢራትለይ እያ። ዋ፣ እዚ ንዓይ ዝፈጠረትለይ ጽልዋ ደኣ ካልኦት ሰባት እንተተኻፈልዎ እንታይ ሽግር ኣለዎ ካብ ምባል እየ ተበግሶ ወሲደ። ኣብ ኮሮና እያ ኸዓ ነይረ። መጀመርያ እታ 2020 ዝተዓጸናላ፣ ኣብታ ናይ መጀመርያ ክልተ ወርሒ ብጽዑቕ ሰሪሐ፣ ድሓር ከነዓራርያ ልዕሊ ዓመት ወሲድልና። ኣብዚ ካብ ጎነይ ዘይተፈልዩ ብዙሓት ኣዕሩኽተይ ኣለዉ። ሱራፌል ተስፋብሩኽ ካብ መጀመርያ ክሳብ መወዳእታ፣ ኢንጂነር ነጋሽ እውን ኣብቲ ዲዛይን ንምድላው ብጣዕሚ ብዙሕ ዝሓገዘኒ። በዚ ኣጋጣሚ እዚ ኸዓ የመስግኖም። ጽቡቕ። ብዛዕባ እቲ ኣገባብ ኣተራጉማ፣ ኣነ ከመይ እየ ዝርድኦ? ንኣብነት ሓደ ሕጥቦ ጽሑፍ ከተንብብ ኢኻ፣ ናቱ ክትርድኦ ኢኻ። ብዝተኻእለ መጠን ምስቲ ናትካ ሕብረተሰብን ባህልን ልምድን እናሳነኻ ካብቲ ሓሳብ ብምብጋስ እየ ክትርጉሞ ዝፍትን ማለት እየ። ኣርዒምካ። ኣራይ፣ እቲ ኣብነታት ናይዛ መጽሓፍ ዝመሰጠካ እስከ ንተኸታተልትና እውን ምእንቲ ጦብላሕታ ከሕድረሎም፣ እንታይ ኣሎ እቲ ግብራዊ ተመክሮን ኣብ ምቕያር ናይ ኣተሓሳስባ ወይ ናይ ባህሪ ለውጢ ዝመሰጠካ ክፋል ናይዛ መጽሓፍ እንታይ ኣሎ ብኣብነት ተቕርቦ? ኦኬ። እዛ መጽሓፍ ሓፈሻዊ ኣብ ፋይናንሳዊ ንቕሓት ዘተኮረት መጽሓፍ እያ። ፍልጥቲ መጽሓፍ እያ፣ ሪች ዳድ ፑር ዳድ ትብል ብቋንቋ እንግሊዝኛ። ብ1997 እያ ተሓቲማ። ደራሲኣ እዚ ሮበርት ኪዮሳኪ ዝበሃል ጃፓናዊ መበቆል ዘለዎ ኣሜሪካዊ እዩ። ክሳብ ሕጂ ኣብ ናይ ፋይናንሳዊ ኣተኲረን ካብ ዝተጻሕፋ መጻሕፍቲ ብብዝሒ መሸጣ ኣብ ቀዳማይ ደረጃ እያ ዘላ። ኒውዮርክ ታይምስ ዝበሃል ዓቢ ናይ ፓብሊሽን ሃውስ ትካል ድማ 13 ግዜ ዝበለጸት ዓመታዊ ሽልማት ዝረኸበት ተባሂላ ክስታይ ኮይና። ሕጂ ኣተኩራ ኣብ ፋይናንስ እዩ። ካብተን ዝመሰጣን ነገራት ክልተ ይፈላልየን እዩ። ኣሰት ኤንድ ላያብሊቲ ዝብለን ኣሎ። ኣነ እንታይ ኢለ ክስታይ ገይረን ተርጒመ እየን። ገንዘብ ዘባኽን ጸጋ፣ ገንዘብ ዘኻዕብት ጸጋ። ክትገዝእ ከለኻ እንታይ ኢኻ ትገዝእ ዘለኻ? እቲ ተፍሮ ዘለኻሲ፣ ንኣብነት ብብዙሕ ነገራት ክንሓስብ ንኽእል ኢና። ቀላል ኣብነት ኣብኡ ሕጂ፣ መጀመርያ እቲ ገንዘብካ ክተውፍሮ ከለኻሲ ብኸመይ መንገባብ ኢኻ ተውፍሮ? እቲ ተፍሮ ዘለኻ ናብ ዘብለጭልጭ ነገራት እንተ ደኣ ኮይኑ፣ ገንዘብካ ሒዝካ ኮፍ ዝብል እንተ ደኣ ኮይኑ፣ ሒዝካ ኣሎ፣ ናብራኻ እውን ኣይተመሓይሽን ኢኻ ዘለኻ። እቲ ኣብኡ ሒዝካዮ ዘለኻ ገንዘብ ናብ ሓደ ነገር ከተውፍሮ ከለኻ ግን፣ እሱ ገንዘብ ከምጽኣልካ ከሎ፣ እቲ ዘብለጭልጭ ነገራት ደሓር ቀስ ኢልካ ከተምጽኦ ስለ ትኽእል፣ ንናብራኻ ሓደ ደራኺ ነጥቢ እዩ። ነዚ እንዳፈላለየ ከምጽኣልና ከሎ፣ ብብዙሕ ኣብነታት እዩ ዘምጽኣልና። ኣዝዩ ደስ ዝብለካ፣ ዝምስጠካ ነገር እዩ። ብሓፈሻ፣ እዚ ኣሰት ኤንድ ላያብሊቲ ዝብል ስነ ሓሳብ ኣብታ መጽሓፍ ዘሎ፣ ካብተን ደስ ዝብላኒ ነጥብታት እየን ማለት እዩ። ምርጫ፣ ሕርያ፣ ውሳኔ፣ ትግባሬ። እዚአን እንተጀሚረን እየን ነዚ ዝገልጽዎ። ምኽንያቱ ኣረዳድኣኻ ክሰፍሕ እንተ ደኣ ክኢሉ፣ ኣበይ፣ መዓስ፣ ብኸመይ ተድምዕ፣ ንዑ ኸዓ ብኸመይ ተንቀሳቐስን ዘይተንቀሳቐስን ቅሙጥን ዝበሃል ብዙሕ ምስ ህይወት ዝተኣሳሰር እውን ካብተን ዝገለጽከን ኣገደስቲ ነጥብታት ሓደ እየን። ናብቲ ካልኣይ ክፋል ክንሰግር፣ ምስ ኮምፒውተር ሌላኻ መዓስን ብኸመይ ነይሩ? ከምዚ ዝበልኩኻ ኣነ ኣብ ገደለ ዝበሃል ዓዲ እየ ዓብየ። ብንእሽተይ ምስ ኮምፒውተር ሌላ ክረክብ ዕድል ኣይረኸብኩን። ንመጀመርያ ግዜ ኣብ 10ይ ክፍሊ እየ ተላልያ። 10ይ ክፍሊ ምኽንያቱ ICT ተኣታትዩ ስለ ዝነበረ፣ ICT ጀሚርና፣ ብኡ ክትድምር፣ ከተርብሕ፣ ብዙሕ ነገራት ክትገብር የምስጠካ እዩ። ማዕረ ማዕሪኡ ካብቶም ዝመሰጡኒ ነጥብታት ግን ኣብ 10ይ ክፍሊ ኣብኣ ንቤት ትምህርታት ወኪልና ናይ ዞባ ፌስቲቫል፣ ሃገራዊ ፌስቲቫል ኣብ ኤክስፖ ንዞባ ወኪልና ኣብኡ ነቕርብ። ኣነ ብኻልእ መፅየ። ኣብኡ ሻም ዝበሃል ደሓር ወዲ ክላሰይ ዝኾነ ፕሮግራም ኣዳልዩ ይመጽእ። ሕጂ ብቲ ዕድሜኻ እዩ ኣብቲ ገለ ኣሎ ፋሲኔት ማለት ትምሰጥ ኢኻ ማለት እዩ። ብኡ መንጽር እቲ ኣብ ናይ ኮምፒውተር ዝነበረኒ ተገዳስነት እናዓበየ መጺኡ ኣብ ኮሌጅ ከኣ ናብ ኮምፒውተር መሪጸ ማለት እዩ። ሕራይ፣ ሽዑ እቲ በብእዋኑ ተዳልዉ ነይርኩም ፕሮጀክትታት፣ እቲ ህይወት ከመይ ትዝክሮ? ኣብ ቀልጢፍካ ኮፕ ናይ ምግባር፣ ማለት እቲ ዝንባሌ እውን ጸኒሑ ክኸውን ይኽእል እዩ። እቲ ናይ ሓሳባት ምምንጫው፣ ፕሮጀክትታት ኣዳሊኻ ድማ ገለ ምስራሕ። እቲ እዋናት እቲ ከመይ ትዝክሮ? እተን ትሰርሕወን ዝነበርኩም ፕሮጀክትታት ከ እንታይ ነይረን? ኣብ ኮሌጅ ከተዳልወን ዝግባእካ፣ እቲ ትምህርቲ እንዳኸደ ከሎ፣ ኣብ ራብዓይ ዓመት ምስ በጻሕካ ሚኒ ፕሮጀክት ዝበሃል ኣሎ። ንእስ ዝበለ ፕሮጀክት ማለት እዩ። ኣብኡ ሓደ ስራሕ ኣዳሊና፣ ብድምፂ ትሰርሕ ኳልኩሌተር። ሕጂ ብጉጅለ ኮንካ ኢኻ ትሰርሖ፣ ሓደ ግሩፕ ኣለካ፣ ብግሩፕ ኮንካ ትሰርሖ ነገር እዩ ማለት እዩ። ድሓር እታ ግሩፕ ከምኣ ኢላ ናብ ሓሙሻይ ዓመት ምስ ቀጸልና፣ እቲ ዝዓበየ ፕሮጀክት ኢና ኣዳሊና። ኣብኡ ኸኣ እዚ ብናይ ምንቅስቓስ ኢድ ኮንትሮል ክትገብራ ትኽእል ዊልቸር ሰሪሕና ማለት እዩ። እቲ ዝዓበየ ድሓር ድመጸ ስርሓት ግን ምስ ክልተ ኣዕሩኽተይ ማለት ኢንጂነር ፊሊሞን ተስፋማርያም ከምኡውን ኢንጂነር ኣማን ደስበለ ብሓባር ኮይንና ዝሰራሕናዮም ንጥፈታት እዮም ማለት እዩ። እዚ ስራሕና ብፍላይ ናብ ክስታይ ዓለም ምስ መጻና እዩ እቲ ዝጅምር። ናብ ስራሕ ዓለም ምስ መጻና ሌላና ብኡ ጀሚሩ፣ እዚ ብዝተፈላለዩ ስራሓት ድማ ክንሰርሕ ጀሚርና ማለት እዩ። ካብተን ዓበይቲ በዓል ከብሒ ሰሪሕና። ድሕሪ ኮሮና ብፍላይ እቲ ንጥፈታትና እናዓበየ መጺኡ፣ ኣብኦም ድማ ኣተኪርና ብዙሓት ስራሓት ሰሪሕና ኣለና። ከምዚ እንዳበልካ እዩ ይጅምር ማለት እዩ። ሕጂ ክንዛረብ ንኽእል ኢና። ጽቡቕ። ከብሒ እንታይ እያ ትገብረልና? ብፍላይ እቲ ሕጂ ኣብቲ ናይ መጽሓፍ ዓለም እውን ስለ ዘለኹ ይርዳእካ እቲ ኣብኡ ዘሎ ጸገማት ማለት እዩ። ብፍላይ እቲ ናይ ምንባብ ዓቕምና፣ እቲ ተዋሳእቲ፣ እቲ ጸሓፍቲ ዝረኽብዎ ዘለዉ ብድሆታት ኣብኡ ስለ ዘለኹ ይርዳእኒ እዩ፣ ካብቲ ብድሆታት ማለት እዩ። ሓደ ክብሪ ሕትመት ኣሎ፣ ብዝያዳ እስኻ እውን ትፈልጦ ኢኻ። ብዙሕ ጸገማት ኣሎ። ነዚኦም እንታይ ኣማራጺታት ክንረኽበሎም ንኽእል ዝብል ሓሳብ መጺኡ። እዛ ናይ ከብሒ ሓሳብ መጺኣ፣ ብሓባር ኮይንና እውን ሰሪሕናያ። ከብሒ ሓንቲ ካብተን ናትኩም ምህዞ እያ። ስለምንታይ ከብሒ? ኣጠቓቕማኣ ከመይ እዩ? ረብሓኣ ማለት እዩ። ንዓኣ ንምስራሕ ዝሓለፍኩሞ ብድሆታት ከ እንታይ ነይሩ? ማለትሲ ከም ጸሓፋይ እቲ ዘጋጥም ጸገማት ይርዳእካ እዩ። ብዙሕ ጸገማት እዩ ዘሎ። ናይ ሕትመት ክብሪ ዋጋ ኣሎ፣ ካልእ ብዙሕ ነገራት ኣሎ። እሞ እዚሲ ካልእ ኣማራጺ ክንገብረሉ ወይ ከዓ ንፈጥረሉ ንኽእል ዶ ዝብል ሓሳብ ተቐልቂሉ ማለት እዩ። እሞ እንታይ ክንገብር ንኽእል ተባሂሉ፣ መጽሓፍቲ ብኢቡክ ማለት ብሶፍት ኮፒ፣ ኤሌክትሮኒካዊ መልክዑ ክዝርግሓሉ ዝኽእል ኣገባባት እንታይ ክንገብር ንኽእል ዝብል ሓሳብ መጺኡ ማለት እዩ። ሽዑ እዚ ናይ ከብሒ ሓሳብ ተበጊሱ። ከብሒ ብቕልል ዝበለ ናብ ዝተፈላለዩ ክፋላት ዓለም ዘለዉ ተጠቀምትና ከመይ ጌርካ ብኢቡክ መልክዕ ተብጽሓሎም እዩ ማለት እዩ። ኦንላይን ኢቡክ ሾፒንግ ሲስተም ክንብላ ንኽእል ኢና ማለት እዩ። እዋ። ድኳን ናይ መጻሕፍቲ ክንብላ ንኽእል ኢና። ብፍላይ እቲ ኣብ ደገ ዘሎ ሕብረተሰብና እቲ ናይ መጽሓፍቲ ናይ ምርካብ ክስታያቱ ቁሩብ ዝተሓጽረ እዩ። ዋላ እቲ ዝረኽቦ ከዓ ኣዝዩ ክቡር ዝኾነ፣ ብክቡር ዝኾነ መንገድታት እዩ ዝረኽቦ ማለት፣ ካልእ ኣማራጺታት ክንፈጥረሉ ዝብል ግን ብዙሕ ብድሆታት እዩ ዘጋጥመካ። ካብቶም ዓበይቲ ብድሆታት ከምኡ ዓይነት ልምድታት ስለ ዘይጸንሐ እዩ ሓደ። እቲ ቀዳማይ ዓቢ ብድሆ ዘሎ ከምኡ ዓይነት ልምድታት ኣይጸንሓናን። በቃ ኣብቲ ደገ ደሎ ብሃርድ ኮፒ ሽፕ ገብሩልካ፣ ብኡ መልክዕ ይመጸካ ማለት እዩ። ሓደ እቲ ናይ ንቕሓት ናይቲ ሰብ ሓደ ዓቢ ብድሆ እዩ። ኣብ ርእሲኡ እቲ ናይ ሰኪሪቲ ሽግራት ማለት እዩ። ናይ ሰኪሪቲ ብዓቕምና ዝገበርናያ ሓንቲ ኣላ፣ ግን እሱ 100 ካብ 100 እኹል ኮይኑ ኣይስምዓንን። ዋላ እቶም ሰባት እውን ከምኡ። እወ፣ እቲ ናይ ውሕስነቱ። ውሕስነቱ፣ እወ፣ እሱ እቲ ከም ሕቶ ዝለዓል። ግና እዚ መፍትሒታት ኣሎ። መበገሲ ገንዘብ ቁሩብ ስለ ዝሓፀረና እዩ እምበር፣ ወይ ከዓ ማዕረ ማዕሪኻ እቲ ናይ ኣገልግሎት ኢንተርነት ቁሩብ ኣፅግም ስለ ዘብል እዩ እምበር፣ ክፍታሕ ዝኽእል እዩ። ብዓብዩ ግን ድፍረት ናይቲ ፀሓፋይ በሎ፣ ናይቲ ተጠቃማይ በሎ ዘድሊ እዩ። ኣዝዩ ኣገዳሲ እዩ። ምክንያቱ እቲ ድፍረት እንተ ደኣ መፅዩ፣ ዝያዳ ተጠቃምነት ክመፅእ እዩ። ዝያዳ ተጠቃምነት ተመፅዩ ከዓ እዚኣ ሲስተም ንብላ ዘለና ተግባራዊት ክትኸውን ዝዓበየ ተኽእሎ ኣለዋ ማለት እዩ። እቶም ብድሆታትን እቲ ዕድላትን እቲ ክስታያን እዚ ይመስል። ኣብ ቅድሚት ዘሎ እዩ ማለት እዩ። ዝምልከቶ ኣካል ናይ ምስ ከምዚ ዝተኣሳሰር ከዓ ተደገፈኩም ሲ ፅቡቕ እዩ። ምክንያቱ ኣብዚ እዋን እዚ ሓደ ካብቲ ዓበይቲ ብድሆታት እዚ ምስ ምዕባለ ቴክኖሎጂ ዝመፅእ ናይ መሰል ዋንነት እዩ። መሰል ዋንነት እዩ። ምክንያቱ ብድኻም ዝተደርሰ ኣብኡ ከለኻ ኢኻ እንዳሰጋገርካ ትጥቀመሉ። ሕጂ ከምኡ እንተ ደኣ ኣጋጢሙ ከዓ እቶም ኣፍረይቲ እውን እንዳተዳኸሙን ናብ ዚሮ ምፍራይ ክኸዱ ስለ ዝኽእሉ፣ በቲ ካልእ ሸነኽ ከዓ ተጠቀምቲ እውን ብዝግባእ ክጥቀሙላ ስለ ዘድሊ፣ ዝምልከቶም ኣካል እንተተሓባበርኩም እውን ፅቡቕ መስለኒ። ካልእ ምስ ከም ኣማራፂ ግን ኣዝዩ ኣገዳሲ ስራሕ ኮይኑ ይስምዓና ኣነ። ስለምንታይ እዩ እቲ ዘለናዮ ክብሪ ናይ ሕትመት በሎ፣ እቲ ካልእ በሎ፣ እቲ ገለ ነገራት ተደማሚሩ፣ እቲ ፀሓፋይ ከም ድላዩ ከም ልቡን ንኸይሰርሕ፣ እቲ ተጠቃሚ እውን ብዝሓሸ ዋጋ ንኸይንረክብ ዝዓበየ ብድሆ እዩ ዘሎ። ሕጂ በቲ ኢቡክ እንድሕር ትሸጠሎም ኮንካ ግን ዋን ሓደ ሕምሲት ናይቲ ዋጋ ኢኻ ከተጉድሎ ክሽየጥ ብዙሕ ነገር እዩ ፍልልያት ዝፈጥር። ተስፋ ንገብር ኣብ ዝሓፀረ ተወዲእና ተጠቀምቲ። ፅቡቕ፣ ሕራይ። ካልእ ምናልባት ምስኡ ተኣሳሰር ብዙሕ ውድድራት እውን ትሳተፉ ኢኹም። ኣብ ዝሓለፈ እዋናት እውን ብሓባር ኮንኩም ዘዳለኹም ኣሎ፣ ምስ ናይ ቶታል ኣሎ፣ ምስ ናይ ካልኦት እውን ኣብ ውድድራት ትሳተፉ ኢኹም። ብዛዕባ ናይ ኣስመራ እውን ነይርኩም እዩ፣ እዚ ባህላዊ ውርሻ ዝበሃል። ስለዚ እስከ ብዛዕባ እንታይ እዩ እቲ ናብ ከምኡ ውድድር ደእትወኩም? እንታይ እዩ ኸ እቲ ረብሕኡ? ከምዚ ዝበልኩኻ ብግሩፕ ምስራሕ ብዙሕ ረብሓታት እንድዩ ዘለዎ። ምክንያቱ ብዙሕ እንድሕር ኮንካ ንብዙሓት ዕድላት ናይ ምጥማት ዓቕሚ ኣለካ ማለት እዩ። ሓደ ግዜ ሕጂ ንሓስብ ነርና ብቐፃሊ ሲ እሞ ካብ ተኣከብና ብሓባር ንሰርሕ ካብ ሃለና፣ ዝተፈላለዩ ስራሓት እውን ንሰርሕ ካብ ሃለናስ እንታይ ክንገብር ንኽእል ዝብል ሓሳባት ይብገስ ነይሩ ማለት እዩ። ኣብ 2021 ኣብ ሃማመተኤ ብምኽንያት ዓለማዊ ውርሻ ሓደ ውድድር ብደረጃ ምብራቕ ኣፍሪቃ ሓደ ውድድር ይካየድ። እቲ ውድድር እንታይ እዩ? ንመንእሰያት ንቕሓቶም ኣብ ውርሻ ዘለዎም ንቕሓት ብምዕባይ ከመይ ጌርካ ምስ ባህልን ውርሻን ዘለዎም ምትእስሳር ተዕቢ ዝብል እዩ ነይሩ ማለት እዩ። ኣብቲ ውድድር ልዕሊ 200 ፕሮጀክታት ካብ 13 ሃገራት ተሳቲፎም ነይሮም። ናትና ሓሳብ እንታይ እዩ ነይሩ? ኣብ ዩኔስኮ ሊስት ዝኣተዋ ከተማታት፣ ቦታታት ናይ ኣስመራ መልክዕ ሞባይል ኣፕ ጌርካ ከመይ ጌርካ ተቕርብ ዝብል ሓሳብ ነይሩ። ኣብቲ ውድድር ድማ ካብተን ዝበለፃ ሽዱሽተ ፕሮጀክታት ትበሃል ምወላ ተኻይድላ ኣብ ተግባር ክትውዕል ድማ ተሓፅያ ማለት እዩ። እታ ውድድር እቲ ክስታይ ቀስ ብቐስ መፅእ ኣሎ። ንሕና እውን ኣብ ምዝዛም ኣለና። ኣብዚ ቀረባ እዋን ተወዲኣ ናብ ህዝቢ ክትዝርጋሓ ማለት እዩ። ካልእ ተወሳኺ ውድድራት እውን ኣብ ዝተፈላለዩ ውድድራት ንሳተፍ እየ፣ ከም ዝቐዲመ ዝበልኳ። ድሕሪኡ እውን ኣብ 2021 መወዳእታ ናይ ብደረጃ ምብራቕን ደቡብን ኣፍሪቃ ካብ 26 ሃገራት ዝተሳተፍዎ ውድድር ብሰንኪ ምልውዋጥ ክሊማ ኣብ ደቂ ኣንስትዮ ክመፅእ ዝኽእል ፀገማት ብኸመይ ትፍውሶ ዝብል ውድድራት እውን ተወዳዲርና። ክልተ ፕሮጀክት ተሳቲፍና ነርና። ክልቲአን ኣብ ቶፕ 10 ኣትየን። ኣብ መወዳእታ ዳ ክንዕወት ኣይከኣልናን እምበር ናይ ሰለስተ ሰሙን ሰፊሕ ዝኾነ ትምህርቲ ረኺብና ነርና ማለት እዩ። ኣብዚ ቀረባ እዋን እውን ተወዳዲርና ዘለና ናይ ቶታል ዝገብርዎ ዘለዉ ፅቡቕ ውድድር ኣሎ። ሎሚ ንካልኣይ ግዜኡ ይካየድ ኣሎ። ኣብዚ ውድድር ካብቶም ቶፕ ማለት ምስቶም 15 ኣቲና ብቐዳማይ ፕሬዘንቴሽን ጌርና ኣለና። ዕለት 5 ክንነገር ኢና ተስፋ ንገብር ክንዕወት ማለት። ክትዕወቱ እውን ተስፋ ንገብር። ሕራይ ሚካኤል፣ ምናልባት ሕጂ ኣብ ምዝዛም ገጸ ብክልቲኡ ሸነኽ ቅድም በቲ ናይ እዛ መስርሕ ደላ ክትዕወቱ ተስፋ ገብር። ኣብ ካልኦት ምድላው ናይ ኣፕሊኬሽናት ዝሓዝኩሞ መደብ እንታይ ኣሎ? ዋላ እኳ እቲ ምስጢር ክተርፍ እንተኸኣለ እንታይ ኣሎ ዝሓዝኩሞ መደባት? ንሳ ቀዳመይቲ ክንጅምራ። ሓንቲ ካልእ ዝዓበየት ስራሕ ኢንጂነር ኣማን ዝጀመራ እሞ ንሕና ክልቴና ተሓዊስና ኣብ ምዝዛም ዳርጋ ኣብፂሕና ተዛዚማ፣ ኦፍ ኮርስ ኣብ ምዝዛም ዘላ ሕጂ ዕድላት ክንረኽበላ ንፈታትን ዘለና ኢድዩቲዩብ ትብል ኣላትና። ናይ ትምህርቲ ሓንቲ ፓኬጅ እያ። ናይ ምምሃርን ምስትምሃርን ብዝበለፀ ኣገባብ ክትገብረሉ እትኽእል ሓደ ፕላትፎርም ወይ ከዓ መሳለጥያ ክንብሎ ንኽእል ኢና። እያ እታ ስራሕ ማለት እዩ። ብመንገዲ እታ ስራሕ ሲ ዝተፈላለዩ ንጥፈታት ክትገብር ትኽእል ኢኻ። መምህር ናቱ ትምህርቲ ብኡ ክፍኖ ይኽእል፣ ሰሚናራት ብኡ ክፍኖ ይኽእል፣ ዝተፈላለዩ ዘተታት ናይ ተምሃሮ ዘተታት ኣብኡ ኣነ ንኣብነት ከም ተምሃራይ ኮይነ ሓደ ፋይል ፅዒነ ናብ ኩሉ ሼር ዝገብረሉ ኣገባባት ዝሓቆፈት፣ ኦንላይን ቴስት ክግበረሉ ዝኽእል፣ ኦንላይን ዲስካሽን ፎረም ክግበረሉ ዝኽእል ብዙሕ ብሓፈሻ ሲ ኣብቲ ምምሃርን ምስትምሃርን ዓቢ ኣበርክቶ ክትገብር ትኽእል ሓንቲ ፓኬጅ ወይ ከዓ ሶፍትዌር ኣፃፊፍና ኣለና። ከመይ ጌርና ናብ ህዝቢ ወይ ከዓ ናብ ተጠቃምነት ነብፅሓ ኢና ኣብ ምሕሳብ ዘለና ማለት እዩ። ፅቡቅ። ኣብቲ ናይ መፅሓፍቲ ኸ? ናይ መፅሓፍቲ ሕጂ ኣብ ምዝዛም ሓንቲ መፅሓፍ ኣለኹ። ድሮ እኳ ኣርእስቲ ሂበ ኣለኹ፣ ኣይተመኽኒ። ኣብ ማሕበራዊ ሚድያ እውን ርእያ ነይረ። ኣይተመኽኒ ኢለ ኣለኹ። ኣይተመኽኒ። ኣብዚ ቀረባ እዋን። እንታይ እዩ ትሕዝቶኣ? ኣይተመኽኒ ትርጉም እያ። ትርጉም ዳ ፈቲኻ ንመሃረሉ እንተኮይኑ ፅቡቅ እዩ። ኦፍ ኮርስ ብዙሕ ነገር ከምታ ዝበልኩኻ እታ ኣነ ዝረኸብክዎ ብልጫሲ ካልእ ከማይ ክካፈሎ እየ ድደሊ ማለት እዩ። እዛ መፅሓፍ No Excuse ትብል ኮይና ብእንግሊዝኛ ናይ ብራያን ትሬሲ ዝበሃል ፀሓፊ እያ። ኣይተመኽኒ ኢለ ድማ ተርጊመ ኣለኹ። ዲሲፕሊን እዩ፣ ብዛዕባ ዲሲፕሊን እዩ ዝዛረብ። ዲሲፕሊን ኣብ ዝተፈላለዩ መዳያት ናይ ህይወትና ኣተኪሩ እዩ ዝዛረብ ማለት እዩ። ዲሲፕሊን ኣብቲ መፅሓፍ ምስ ረኣኻዮ ክሳብ ክንደይ ኣብ ህይወትና ነጥበ መቐይሮ ምዃኑ እዩ ዘርእየካ ማለት እዩ። ክሳብ ክንዱ እዩ ሓይሊ ዘለዎ። ስለዚ ዲሲፕሊን ኣብ ዝተፈላለዩ መዳያት ናይ ህይወትና ክህልዎ ዝኽእል ተራን ከምፅኦ ዝኽእል ለውጥን እዩ ዘርእየና። ኣብቲ ናይ ዲሲፕሊን ዓንኬል እትዘውር መፅሓፍ እያ ማለት እዩ። ፅቡቅ፣ ዓወትካ ኢና ንምነ። እሞ ስለቲ ምቕሉልን ሰፊሕን ሓበሬታኻ ኣዝየ መስግነካ። ካልእ እዋን እውን ተራኺብና ኣብ ውሽጢ ዝርዝራት ናይዘን ክልተ መፅሓፍትኻ ክንዛተ ተስፋ ገብር። ንሎሚ ግን ደጊመ ኣመስግነካ፣ የቐንየልና። ክብረት ሃበለይ፣ ኣነ እውን ኣዝየ የመስግን። ዝኸበርኩም ተኸታተልትና፣ ምስ ደራስን መሃዚ ናይ ዝተፈላለዩ ውፅኢት ቴክኖሎጂ ወይ ድማ ናይ ኮምፒውተር መሃንድስነት ዝኾነ ሚካኤል በርሀ ዘካየድናዮ ዕላል በዚ ንዛዝም። ከም ሎም ብካልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።